بسم أبن ولدن منفس قدسن حد أملاخ أمين حمشاي أيو غزا مصنعتي نابسب قلسي زقرهو حتوتات مدأختي نابسب قلسي معرف كلته ودا حديث كتاب شوعت بمنباب نزوم سب حتوتات حزير ملسي أدالو قدماي باولوس مستير أملاخ إلو صويعو زلو نمانيو كراي أب كريستوس تصويرو زلو انتايو سالساي علامان أي متقبار انتايو رابعاي بوء نبرو كبل كله انتاي مارتي جوجل لخلته زحفوه باولوس مستير أملاخ إلو صويعو زلو إن كريستوس يسوسي ما يحدش كده المسحفتي كم زمهرنا اتنزل أدم تصويرو زنبرة مستير أملاخ بكريستوس يسوس قويتانا أصبقو كمستكهده أبولي كدان أملاخ نهزبو بنبياتيو زقلس اللهم نيرو أبزن دحروت معلتات كنا بتوراس كله زجبره بورد غيرو نهاوريات بملئات تقلص اللهم وانجيل ماتيوس مرف عسرتو سلسته كاب عسرتو حديك كاب عسرتو شوعته أب كريستوس تصوير زلون تايو نزبل أب كولوسي مرف كريته فقد سلسته بزلو مزقب طبابن فلتاتن أب كريستوس تصوير خم زلوي هو ويسور مالت زي فلت مالت هيكونن كمتي أم مرف حادث فقد إسران شدشتن زرقنايو إذا خبزر علمن كابولد ولدون تصويرو زنبرة لو مقنا نقدسانو تغليسي مباركس كريستوس من طبابن فلتتني علامان متبار انتايو متبار كنبل كلنا نغزيو بغزياوي زخونه عقبت ወይ ረብሓ ምርካብ ማለት እዩ ንክርስቶስ ዘይኮነስ ከም ብልማርሰብ ከም ምህሮኦል እነት ዝዓለም እዚኣ እናመሃሩ ካብ ዘታልሉ ንምጥንቃቅ ድማ እዩ ከምኡ ዝበለ حوالي قدوس باولوس أملو معرف حادن معرف كلتن نتم أمنتي ناب منفساوي بسلت نمبصح كمتي أم مصحف مثالي معرف حاد فلا أسرته حتى أن انت حباب لوخا حرة يتبلهم زبط صحف زلو كومو غيرو يتنكر بوء نبرو قبل كلون تاي مالوتي ونزبر حتو دما كمتي أبقوتي معرف كلته فلا شدشته دقيم كم تنقويتنا إيسوس كريستوس التقبل كم إلكم بوء تملالسو زبل مسؤو حدا حسابي زهبنا إذا ما نفقدن حساب كريستوس تقبلك من مللاس مالتي وجل حدا زحفوه باولوس مستير أملاخ إلو سويعي وزلو نمانيو كتاو مرسي كلمة مهابنا أبعيو غزا عصر ربعته يتقدم تصوير زنبره حجنا نقدسانو استقلص مستير انتاي مخانون كبرينايت استقلص مستير كأم عرخنداي مخانون بسفيحو قليسنا يوم منبارنا كنزخاخر نفتو حوالي قدس باولوس أب قرسي مراف كلته فأدخلته قليسو وخمزلو مستير أملاخ نسخا كريستوس سلزبل ات مستير أملاخ تبهيلو تصويع زلو كريستوسي أبتز حالة أيو اتي تقلص مستير نسون كريستوس أباخاتكم تسفا خبرئيو زبل مخانو أوريهنا نيرناينا إذا مستير زي أحزاب بوانجيل كريستوس موارستي مما قلت حد السقاقم زخونو يبسر أبرومي ملف عسطو شدشتة فقد إسران حمشتن كم زنقرنا خاء نتي بوانجيلين بسبكة يسوس كريستوس بمقهاد تخاب زل عالم تصويرو زنبره حجقنا التقلص مستير بمبالي قلصو أب كريستوس تصوير زلو انتايو أب كريستوس تصوير زلو بزلو مزقب طبابن فلتاتني حسين انت قدامه نبلحوخا انت زي سحالكايو حيلخا بزح يدكم طباب قنان مسلات يتأكم تباهيلو أم مصحف مكبب كم ستصحفه مكبب مرف عسرته فلا عسرته فلتات نقال كوكللنا خلو طباب دما نمعلا تقال كوكللنا يخئلي كلايوبا نقوتنا يسوس كريستوس كقلصو خلو أب كلمة أملاخن كل حزبن بقبرن قالن كالي نبي زنبره سبعاي يزبل وانجيل لوقاس مرف إسران 4 فضاء 6 حوالي يوحنس دما قال بمجمرتا نبره اتقال دما أب أملاخ نبره اتقالون أملاخ نبره دحر مبالو اتقال سقا كونه سقان حق الملئيو أبانا حدره يزبلو وانجيل يوحنس مرف 1 فضاء 4 سلازم بار بزلو مزقب طبابن فلتاتن أب كريستوسيو تصوير زلو علامان أي متبار انتايو
ዕላማ ማለት እቲ ክውቃዕ ዘለዎ ሸቶ ማለት ክኸውን ከሎ ምጥባር ማለት ከዓ ምትላል ምዕሻው ወዘተ ማለት ስለ ዝኾነ ዕላማ ምጥባር ኣብቲ ጽሑፍ ኣብ ፍቕዲ 4 ተነጊሩና ከም ዘሎ ሓደ እኳ ብቓል ቅብጥር ከየስሕተኩም እዩ ዝብል እቲ ዕላማ እምበኣር ምስሓት ምግጋይ ካብ ዕላማኻ ምእላይ ወዘተ ማለት ምዃኑ ክንርዳእ ንኽእል ኣብ ፍቕዲ 8 ከዓ ከም ናይ ክርስቶስ ዘይኮነስ ብልማድ ሰብ ከም ምህሮ ቁልዕነት እዛ ዓለም እዚኣ ብጥበብ ዓለምን ብኸንቱ ምጥባርን ሓደ እኳ ከይማረኸኩም ተጠንቀቑ ብምባል ዕላማ ምጥባር ምምራኽ ማለት ምዃኑ ይሕብር ምምራኽ ማለት ከዓ ዕላማኻ ሓዲግካ ነቲ ክትዋግኦ ዝፀናሕካስ ምቅላሱ ሓዲግካ ብምሕላል ኢድካ ከተልዕል ከለኻ ማለት እዩ ብኡኡ ንበሩ ክብል ከሎ እንታይ ማለት እዩ እታ ብኡኡ ትብል ዘላ ነቲ ኣቐዲምና ብዘሎ መዝገብ ጥበብን ፍልጠትን ኣብኡ እተሰወረ ዝበልናዮ ነቲ ምስጢር ኣምላኽ ብምባል እውን ዝገለጽናዮ ንክርስቶስ ኢየሱስ ጎይታና እያ ትውክል ብኡኡ ሓደ ብክርስቶስ ንበሩ ዝብል ሓሳብ እምበኣር ኣብ ፍቕዲ 2 ብፍቕርን ብኩሉ ሃብቲ ናይቲ ምሉእ ኣእምሮን ንፍልጠት እቲ ምስጢር ኣምላኽ ንሱ ከዓ ክርስቶስ ብሓደ ሰሚሮም ልቦም እንትኽፅናናዕ ክሕብሮም ከሎ ኣብ ፍቕድታት 5 ክሳብ 7 ድማ ስርዓቶምን ጽንዓት እምነቶምን ብክርስቶስ ከምቲ ንጎይታና ክርስቶስ ኢየሱስ እተቐበልዎ ከምኡ ኢሎም ብክርስቶስ ክመላለሱ ከም ዘለዎም ብተወሳኺ እውን ኣብ ክርስቶስ ተሰሪቶምን ተሃኒጾምን ብምስጋና መሊኦምን ከምቲ እተማህርዎ ኮይኖም ብእምነት ክጸንዑ ከም ዘለዎም ዝነግር እዩ ጉጅለ 3 ዝጸሓፍዎ ጳውሎስ ምስጢር ኣምላኽ ኢሉ ፀዊዕዎ ዘሎ ኣብ ቆሎሴ ምዕራፍ 2:2 ብፍቕርን ብኩሉ ሃብቲ ናይቲ ምሉእ ኣእምሮን ንፍልጠት እቲ ምስጢር ኣምላኽ ንሱ ከዓ ክርስቶስ ብምባል ገሊፅዎ ኣሎ ስለዚ እቲ ምስጢር ኣምላኽ ተባሂሉ ዘሎ ክርስቶስ ምዃኑ ብሩህ እዩ ምስጢር ዝተባህለሉ ምኽንያት ድማ ከምቲ ኣብ ቆሎሴ ምዕራፍ 1:26 እቲ ካብ ዘለኣለምን ካብ ውሉድ ወለዶን ተሰዊሩ ዝነበረ ሎሚ ግና ንቅዱሳኑ እተገልፀ ምስጢር ዝብሎ መደብ ምድሓን ኣምላኽ ቅድሚ ሕጂ ምስጢር ከም ዝነበረ ሕጂ ግና ብክርስቶስ ስለ ዝተገልፀ እዩ ከምቲ ብዘሎ መዝገብ ጥበብን ፍልጠትን ኣብ ክርስቶስ ተሰዊሩሎ ዝብለና ቆሎሴ ምዕራፍ 2:3 ክርስቶስ ንኣምላኽ ብምልኣት ከም ዝገለጾ ክንርዳእ ንኽእል ኣብ ክርስቶስ ተሰዊሩ ዘሎ እንታይ እዩ ንዝብል ከዓ ብመሰረት ቆሎሴ ምዕራፍ 2:3 ብዘሎ መዝገብ ጥበብን ፍልጠትን ኣብ ክርስቶስ ተሰዊሩሎ እዚ ማለት ክርስቶስ ምሉእ ምግላጽ ጥበብ ሓቅን ምስትውዓልን ኣምላኽ እዩ ክርስቶስ ምንጪ መለኮታዊ ጥበብ እዩ ንሱ ነቶም ጽውዓት ንኣይሁድ ኮነ ንጽርዓውያን ኮነ ክርስቶስ እቲ ሓይሊ ኣምላኽን ጥበብ ኣምላኽን እዩ ቀዳማይ ቆሮንጦስ ምዕራፍ 1:24 ከምቲ ኣብ ምሳሌ ምዕራፍ 2:6 እግዚኣብሔር ጥበብ ይህብ እዩ እሞ ፍልጠትን ምስትውዓልን ካብ ኣፉ እየን ዝወፃ ዝብል ክርስቶስ ብስጋ ዝተገልጸ ኣምላኽ ስለ ዝኾነ ምንጪ ኩሉ ሓቀኛ ጥበብ ክርስቶስ እዩ ኩሉ ጥበብን ፍልጠትን ኣምላኽ ድሕነትን ህይወትን ኣብ ክርስቶስ ከም ዝርከብ ንክርስቶስ ምፍላጥ ማለት ነቲ ዝዓበየ ሃብቲ ማለት ነቲ መለኮታዊ ጥበብን ሓቅን ምርካብ ማለት ምዃኑ የረድእ ዕላማ ናይ ምጥባር እንታይ እዩ ንዝብል ከዓ ኣብ ቆሎሴ ምዕራፍ 2:4 ሃዋርያ ቅዱስ ጳውሎስ ሓደ እኳ ብቓል ቅብጥር ከየስሕተኩም ኢለ እዚ ዝብል ዘለኹ ኢሉ የጠንቅቕ ብሓፈሻ እቶም ዝጥብሩ ረብሓ ገዛእ ርእሶም ንምድላብ ሮሜ 10:6-17-18 ኣገልገልቲ ሰይጣን ስለ ዝኾኑ ካልኣይ ቆሮንጦስ ምዕራፍ 11:13-15 እቲ ዕላማ ምጥባር ከዓ እንታይ ከም ዝኾነ ብኸምዚ ዝስዕብ ይገልጾ ንኣመንቲ ካብ ክርስቶስ ንምፍላይ ለወንጌል ንምጥምዛዝን እምነት ኣመንቲ ንምድኻምን ቆሎሴ 2:8 ንኣመንቲ ንምድንጋርን ንምትላልን ካብቲ ሓቀኛ እምነት ክርስቶስ ንምርሓቕን ካልኣይ ቆሮንጦስ ምዕራፍ 11:3 ብናይ ሓሶት ትምህርቲ ሰዓብቶም ብምግባር ባሮት ጌርካ ካብ ዓስቢ ዓወት ክርስቶስ ንምምንዛዕ ገላትያ ምዕራፍ 2:4 ቆሎሴ ምዕራፍ 2:8 ብኡ ንበሩ ክብል ከሎ እንታይ ማለት እዩ ንዝብል ሕቶ ከዓ ኣብ ቆሎሴ ምዕራፍ 2:6-7 ሃዋርያ ቅዱስ ጳውሎስ
ደጊም ከምቲ ንጎይታና ክርስቶስ ኢየሱስ እተቐበልክምዎ ከምኡ ኢልኩም ብኡ ተመላለሱ ኣብኡ ተሰሪትኩምን ተሃኒጽኩምን ብምስጋና መሊእኩምን ከምቲ እተማሃርክምዎ ኮይንኩም ብእምነት ጽንዑ ብምባል ንኣመንቲ ይላቦ ንክርስቶስ ክእዘዙን ምስኡ ጥቡቕ ርክብ ክገብሩን በቲ መጀመርታ ዝተማህርዎ ወንጌል ንክርስቶስ እናመስገኑ ክነብሩን ይመክር ኣብ ክርስቶስ ምንባር ማለት ልክዕ ከምቲ ጨንፈር ወይኒ ካብቲ ጉንዲ ወይኒ ህይወት ዝቕበል ከምኡ ከዓ ክርስቶስ ህይወትካ ክመርሕን ክቐይርን ምፍቃድ ማለት እዩ ወንጌል ዮሐንስ ምዕራፍ 15 ቁጥር 4-5 እምነትካ ብተግባራትካ ዝንጸባረቐሉ ህይወት ክትመርሕ ምኽኣል ማለት ድማ እዩ ቀዳማይ ዮሐንስ ምዕራፍ 2:6 ንክርስቶስ ኣብነት ጌርካ ብፍቕርን ቅድስናን ትስዕቦ ማለት ኤፌሶን 4:1 ገላትያ 2:20 ብቐጻሊ ብክርስቶስ ምዕባይን ንዕኡ ብቑዕ ኮንካ መምልላስን ማለት ድማ እዩ ጉጅለ 4 ዝሓፍዎ ጳውሎስ ምስጢር ኣምላኽ ኢሉ ፀዊዕዎ ዘሎ ንክርስቶስ እዩ ቆሎሴ ምዕራፍ 2:2 ኣብ ክርስቶስ ብዘሎ መዝገብ ጥበብን ፍልጠትን ተሰዊሩሎ ቆሎሴ ምዕራፍ 2:2-3 ዕላማ ናይ ምጥባር ከምቲ ኣብ ቆሎሴ ምዕራፍ 2:8 ተጠቒሱ ዘሎ ብናይ ሓሶት ትምህርቲ ብናይ ሰብ ባህልን ኣብ ክርስቶስ ብዘይተሰረተ ዓለማዊ ፍልስፍናን ንኣመንቲ ንምድንጋርን ንመሓዝን እዩ እዞም መደናገርቲ ሓሳባት እዚኣቶም እምነት ከዳኽሙ ኣመንቲ ካብ ሓቂ ክርሕቁን ኣብ ክንዲ ኣብ ጥበብ ኣምላኽ ኣብ ሰብኣዊ ጥበብ ክምርኮሱን ይገብሩ ጳውሎስ ኣመንቲ ኣብ ክርስቶስ ሱር ሰዲዶም ክጸንሑን እቲ ኣብኡ ዘለዎም ናጽነትን ድሕነትን ከይስእኑ ካብ ከምዚ ኣመሰለ ምጥባር ክርሕቁ የጠንቅቕ ብኡ ምንባር ማለት ኣብኡ ተሰሪትናን ተሃኒጽናን ብምስጋና መሊእናን ከምቲ ተማሃርናዮ ኮይና ብእምነት መቕጻል ማለት እዩ ቆሎሴ ምዕራፍ 2:7 ብሰናይ ግብሪ ዘበለ ፍረ እናፈረናን እናዓበናን ንዕኡ ብቑዓት ኮይና ክንመላለስ ማለት ድማ እዩ ቆሎሴ ምዕራፍ 1:10 ወንጌል ዮሐንስ ምዕራፍ 15:5 ከምኡውን ክንእዘዞን ንትምህርቱ ኣብ ዕለታዊ ህይወትና ክንነብረሉን ልክዕ ከምቲ ብእምነት ዝተቐበልናዮ ኣብነቱ ክንስዕቦን ቀዳማይ ጴጥሮስ ምዕራፍ 2:21 ወንጌል ዮሐንስ 10:3-14-15 ንዕኡ መሲልና ክንነብርን ቀዳማይ ዮሐንስ ምዕራፍ 2:6 ከምቲ ናቱ ሓሳብ ክህልወናን ፊልጵ ምዕራፍ 2:5 ማለት እዩ ብተወሳኺ ኣብኡ ምጽጋዕ ንሓሳባትናን ተግባራትናን ውሳኔታትናን ንሱ ክመርሖ ምፍቃድ ማለት እውን እዩ ወስብሐት ለእግዚአብሔር አሜን